ሰላማት፣ ከመይ ውዒልኩም? ሽመይ ዳንኤል ተስፋሚካኤል ይበሃል። ኣብ ናይ ላቦራቶሪ CLS ኣብ 2014 ካብ CHS ተመሪቐ። ብድሕሪኡ ኣብ ባንክ ደም ን6 ዓመት ደኾን ሰሪሐ፣ ኣብ ዝተፈላለየ ጽፍሒ ማለት እዩ። ስጋብ ከም ዳታ ማኔጅመንት ኮይነ እውን ን4 ዓመት ደኾን ሰሪሐ ነይረ። ብድሕሪኡ ናብ ስደት ምስ መጻኹ ኸዓ ኣብ ኣዲስ ኣበባ ከም ሪሰርች ኣሶሲየት ኮይነ ሰርሕ ነይረ። ኣብዚ ሕጂ እዋን ከዓ ኣብ ኡጋንዳ ካምፓላ መፅእ ኣለኹ። ኣብ ኢስት ኣፍሪካ ከዓኒ ነዞም ቮለንታውያን ለገስቲ ደም ኣብቲ ማሕበር ተጠርኒፈ በቲ ደለኒ ንእሽተይ ኣበርክቶ እንዳሃብኩ ይርከብ። ናይ ሎማዓንቲ ልግሲ ደም ዝካየድ ዘሎ መበል 10ይ ልግሲ ደም እዩ። ብጣዕሚ ከዓ ደስ ዘብል እዩ። እቲ ናቶም ኦርጋናይዜሽን ከዓ ብጣዕሚ ደስ ዘብል እዩ። ነዚ ተመልኪትና ከዓኒ ካብ ዝሓለፈ ካብ ዝመፀ ኩሉ ኣትሒዘ ምስኦም ዝነበሩ ኣብዚ ደቂ ማሕበር ምስኦም ኮይነ ብዙሕ ክንመኻኸርን ክንመዓዓድን ቀኒና ማለት እዩ። ብጣዕሚ ከዓ ኩሎም ግዱሳትን ዕዉታትን ሰባት እየ ረኺበ። በዚ ከዓ ተተባቢዕና ነቲ ዘሎ ፅፉፍ ኣተሓሕዛ ንምኽያድ በቲ ዓቕሚ ዝፈቕዶ ከም ዳታ ማኔጅመንት ሲስተም ዝሰርሖ ዝነበርኩ ኣበርክቶ ንምግባር ተባሂሉ ዝኾነ ፎርም ኣዳሊና ነቶም ዝነበሩ ኣባላት ናብ ሓደ ንጥርንፎም ኣለና ማለት እዩ። ኣብዚ ሕጂ እዋን እሱ እዩ ኣተኩረና ዘሎ። ብዓብዮ ከዓኒ ናይ ባንክ ደም ናይ ኤርትራ ከም ዝፍለጥ ስታንዳርድ ዝሓለወ ኣሰራርሓ እዩ ዝሰርሕ። እቲ ሲስተም ከዓኒ ብኡ መሰረት እዩ ዝኸይድ። ምኽንያቱ ደም ሰንሲቲቭ ነገር እዩ። ዝኾነ ጌጋ ክፍጠር የብሉ። ጌጋ ተተፈጢሩ ከዓኒ ሳዕቤን ንኽልቲኡ እዩ ዝመፅእ፣ ዋላ ነቲ ለጋስን ነቲ ዝልገሰሉ ዘሎ ሰብን ስለ ዝጎድእ ንኽልቲኡ ኣማሊኡ ክኸይድ ዝኽእል ከም ማኔጅመንቲንግ ሲስተም የድልዮ እዩ። ሰንሲቲቭ ነገር እዩ። ሓደ ካብኡ ከዓኒ ኩሉ ግዜ ንብገሰሉ ኣብ ዳታ ምትሓዝ ሲስተም ምኻድ እቲ ዕዉት ነገር እዩ። እቲ ዝዓበየ ዘሐጎሰኒ ኣብዚ ምስ መጻኹ፣ ኦሬዲ እውን እፈልጦ ነይረ እንዲ ከም ምፍላጥ፣ ግን ብማዕዶ ኮይንካ ትሪኦም ምስ መጻኻ ትሪኦም በበይኑ እዩ። ኣብዚ ምስ መጻኹ ምስ ረኣኹ ብጣዕሚ እየ ተሓጒሰ። ብጣዕሚ እቲ ህዝቢ ኮሚትመንት ዘለዎ ህዝቢ እዩ። ዝኾነ ነገር ተሓቢሩ እሞ ኸዓ ከምዚ ንገብር ኣለና ምስ በልካዮ ብጣዕሚ በቃ ኣነ ኣነ እዩ ድብለካ። ዋላ ቅድሚ ሕጂ እውን ኢመርጀንሲ ድኸውን ክንፅውዕ ከለና በቃ ኣነ ኣነ እዩ በቃ ሓንሳብ ፅንሑ እንዳበልና ኢና ክነሰጋግሮም ቀኒና። ኣብዚኣ ራውንድ ንክንመፅእ ማለት እዩ። ዕዉት እዩ፣ ብጣዕሚ ደሐጉስ እዩ። እቲ ኮሚትመንቶም፣ ኣለጋግስኦም፣ ኩሉ ድሓትዎ ሕቶታት ሃናፂ ዝኾነ ርእይቶታት እውን እንዳሃቡና እዮም። ካብቲ ዘሐጉሰና ከዓኒ ቅድሚ ሕጂ ኣብ ኤርትራ ከለና ስቴፕ ዋይስ ኣክሪዲቴሽን ዝበሃል ኣሎ። ባንክ ደም ናብ ከምኡ ገፁ ኣሰስመንት፣ ፈርስት ኣሰስመንት ገይሩ ነይሩ፣ ዕዉት ነይሩ። ዝኾነ መፅናዕታዊ ፅሑፍ እውን ጌርና ነይርና ምስ ኣባላት ናይ ባንክ ደም መሳርሕተይ ማለት እዩ። ክልተ መፅናዕቲ ጌርና ነይርና። ናብቲ FSBT ማለት እንታይ እዩ? ብኣህጉር ኣፍሪቃ ማሕበር ተወኪሉ ብዛዕባ ኣብ ባንክ ደም ዘሎ ዝከታተል ማለት እዩ። ብዙሕ ዓይነት ኦርጋናይዜሽን ኣሎ። FSBT ግን እቲ ዝዓበየ ፍሉጥን ኦርጋናይዜሽን ናይ ባንክ ደም ማለት ናይ ሙሉእ ኣፍሪቃ እዩ። ክንድዚ ክብል እኮ ተደይከኣልኩ፣ ብዙሓት ሃገራት ግን ኢንቮልቭ ገብራ እየን። ካብተን ቀንዲ ፍሉጣት ከዓ ኤርትራን ኡጋንዳን ካብአን እየን። ዓሚ ኣብ ሴኔጋል እዩ ነይሩ። ሎሚ ዓመት ከዓኒ ድሕሪ ናይ ኮቪድ ኩሉ ምስጋር ኣብ ኡጋንዳ ምዃኑ ብጣዕሚ የሐጉስኒ። FSBT ኣብዚ ክመፁ እዮም ምስ በሉና ከዓኒ ነዚ ኣተኪርና ንሰርሓሉ ኣለና። ምስኦም ክንራኸብ እሞ እቲ ዘሎ ንሕና ከም ኤርትራውያን እሞ ከዓ ሬፊጂ ኮይንና፣ ሬፊጂ ኣይትፅበዮን ኢኻ። ሬፊጂ ከምዚ ኢሉ ተኣኪቡ ንሕብረተሰቡ ጠቒሙስ ንኻልእ እቲ ደም ከምኡ እዩ ኩሉ ግዜ ኣይዓግቶን እዩ። ዓሌት ኣይዓግቶ፣ ሃገር ኣይዓግቶ፣ ኩሉ እቲ ህይወት ንኹሉ እዩ ማዕረ እዩ። ብኣና ጉድኣት ኣሎ፣ ብኦም ጉድኣት ይመፅእ፣ ንኹሉ ከዓ እንዳተከ እዩ ድኸይድ ዘሎ። ስለዚ እዚ ከዓ ንዓና ደበርኽ እዩ፣ ብጣዕሚ ዕዉት ዝኾነ ብራኸ ድህበና ኣጠማምታ ኣብ ልዕሊኦም ዘለና ከም ሬፊጂ ብዙሕ ከዓ ክሕግዙና ተስፋ ንገብር። ንዕኡ ከዓኒ ተዳሊና ሕጂ ንመያየጥ ኣለና። ዕዉት ክንከውን ከዓ ኣብቲ ናቶም ኣብ ድመፅእ ማለት እዩ 2024 እዩ ክካየድ፣ ኣብ ወርሒ 3 3 መዓልቲ ድኸውን ኣሎ፣ ንዘራረብ ኣለና። ኣብኡ ከዓ ክንሳተፍ ኩላህና ከም ሓደ ማሕበር ኮይንና እቲ ኣበርክቶና፣ ኣጋጣሚ ኮይኑ ንሱ እውን 11 እዩ ኮንፈረንስ ክካየድ። እዚ ንሕና ከዓኒ ሎሚ መዓልቲ 10 ሂብና ኣለና። ልክዕ ኣብ ሰዓታን ኣብ ዕለታን ከዓኒ መበል 11 ምዃኑ እቲ ምግጣም እውን ሓደ ደስ ዘብል ባህታ ዝፈጥር እዩ። ኣብኡ የራኽበና ኢና ንብል፣ ከም ንዕወት ኣይጠራጠርን። የቐንየለይ። Hello everyone, I'm Nakandi Azat from Red Cross, a volunteer of South Branch. I give blood to East Africa because this is the second round of donating blood. I thank everyone that has stand up to donate blood. So far from Red Cross, we have come seven members as volunteers of South Branch. And we give gratitude to, I take this opportunity to thank East Africa Medical for bringing up this activity of donating blood, because it saves many lives out there. And this is being the 10th round, many people have turned up in large number. And I call upon next time, on the next rounds, to turn up even more number than this.